እዛ ጽቡቕቲ ጎርዞ፣ እዚ ሓንካስ ሰብኣይ ብሓይሊ ንኽትምርዖ ተገይራ እያ። ንምንታይ ተይልኩም፣ እቲ ታሪኽ ክሳዕ መወዳእታ ምስ ረኣኹሞ፣ እቲ ሓቂ ክትረኽብዎ ኢኹም። እዚ ኣረጊት ሰብኣይ ትኽክለኛ ማንነቱን ንዓኣ ንምድሓን ዝኸፈሎ መስዋእቲ፣ እቲ ከተማ ሙሉእ ብድንጋጼ ኣገሪምዎ እዩ። ግን ከዓ ካብዚ ድሕሪት ዝተሓብአ ሚስጥር ካብ መርዓ ንላዕሊ፣ ካብ ገንዘብ ንላዕሊ እዩ ነይሩ። እዛ ጎርዞ ብጽባቐኣ ጥራሕ ህይወታ ገሃንም ኮይኑዋ እዩ። እዛ ሰበይቲ ኣቦኣ ድማ ልዕሊ ዓቐን ሕማቕ እያ ነይራ። እዚ ድማ ሓንካስ ኣረጊት ሰብኣይ ንምንታይ ብሓይሊ ንጸደይ ክምርዓዋ ተገበረ? ሓቀኛ መንነቱ፣ ንጸደይ ንምድሓን ዝኸፈሎ መስዋእትነት ምስ ሰማዕኩምዎ ክትግረሙ ኢኹም። ኣብ ሓደ እዋን ኣብ ኣዲስ ኣበባ ከተማ ጽባቐኣ ብቃላት ዘይግለጽ ጸደይ ትበሃል ጎርዞ ነበረት። ናይ ሰውነታ ጽባቐ ከም ዕምባባ ዘምሕር፣ ክትናገር ከላ ናይ ሙዚቃ ጣዕሚ ዘለዋ ጽብቕቲ ጎርዞ ጸንሐት። ሰሓቓ ድማ ንኽትሰምዖ ሰብ ዝማርኽ ብጣዕሚ መሳጢ ነበረ። ግን ከኣ እዚ ጽባቐኣ ንብዙሕ ሰብ ክማርኽ ዋላ እንትኸውን፣ ንዓኣ ግን ናይ ህይወታ ዓብዪ መርገም ኮይኑዋ እዩ። ጸደይ ገና ብቑልዕነታ ኣዲኣ ብሞት ኣብ ዝሰኣነትሉ፣ ኣብ ሰበይቲ ኣቦኣ ወይዘሮ ሳራ ወደቐት። ወይዘሮ ሳራ ብሕስዳንን ብሕመቕን ዝተመልአት ነበረት። ናይ ጸደይ ጽባቐ ኣብ ዝኸደቶ ከድንቑ ከለዉ፣ ብውሽጢ ሓያል ጓሂ ይፍጠር ነበረ። እዚ ጽባቐ እዚ እኮ ነቶም ደቀይ እዩ ክኸውን ነይርዎ እናበለት ብቕንኢ ትናደድ ነበረት። ናይ ጸደይ ህይወት ገሃንም ንምግባር ዘይጻሕተረቶ ነገር የለን። ካብ ንግሆ ክሳዕ ምሸት ናይ ገዛ ከበድቲ ስራሕ ዝበሃሉ ንበይና ተስርሓ ነበረት። ክዳውንታ ዝኣረገ፣ ኣእዳዋ ዝተበላሸወ፣ ገጻ ብሓዘን ዝተኸበበ ንምዃን ትምነይ ነበረት። ኣብዚ ኩሉ መከራ ውሽጢ ግን ናይ ጸደይ ናይ ብርሃን ተስፋ መንእሰይ ኣማን ነበረ። ኣማን ብጣዕሚ ጠንካርን ለባምን ሓደ ናይ ባንክ ዝሰርሕ መንእሰይ እዩ። ብደገ እንትረአ ድኻ ዋላ ተመሰለ፣ ልቡ ግን ብእምነት ፍቕርን ዝተመልአ ነበረ። ምስ ጸደይ ዘለዎ ፍቕሪ ብሕቡእ ዘጽንሕዎ ምስጢሮም ነበረ። ኣማን ካብ ስራሕ እንትምለስ ንጸደይ ንእሽተን ዕምባባ ወይ ከዓ ቸኮሌት ይማልአላ ነበረ። እዛ ንእሽተን ስጦታ ንጸደይ ካብ ወርቂ ዋጋ ነበራ። በተን ንእሽተን ደቂቓታት ካብ ወይዘሮ ሳራ ናይ ተጽዕኖ ሰቐቐን ሓቀኛ ደስታ ይስምዓ ነበረ። ኣማን ድማ ኢዳ ኣጥቢቑ ብምሓዝ፣ ሓደ መዓልቲ እዚ ኩሉ ጭቆና ክሓልፍ እዩ ብምባል የጸናንዓ ነበረ። ናይ ባዕልና ሓዳር ገይርና ብሰላም ክንነብር ኢና ይብላ ነበረ። ወይዘሮ ሳራ እዚ ዝብል ኣደንጋጺ ወረ ሰምዐት። ኣይተ ክፍለ ዝበሃል በዓል ሃፍቲ ግን ከዓ ዕድመ ዝወድአን ሓደ እግሩ ዝሕንክስ ነበረ። ሰበይቲ ንምምርዓው ይደሊ ነበረ። ናይ ወይዘሮ ሳራ ክፍኣት ንጸደይ ካብ ገዝኣ ተውፅአሉን ሃፍቲ እውን ትቋደሰሉን ጽቡቕ ዕድል ነበረ። ናብ ገዚኣ ተመሊሳ ንጸደይ ብቁጥዐ ብምጽዋዕ፣ "ስምዓ ትዕድለኛ" በለታ ብናይ ንዕቐት ሕጫጨ። ናይዚ ከተማ ዓብዩ በዓል ሃፍቲ ኣቶ ክፍሌ ክምርዓወኪ ይደሊ እዩ፣ ጽባሕ ንግሆ ሰባት ክመጹ እዮም በለታ። ናይ ጸደይ ልቢ ተሰበረ። "ማማ በይዛኺ ኣነ ኣማን እየ ዝፈቱ" በለታ ንብዓታ እናውሓዘ። "ኣማን እቲ ጅቡእ ጥርሑ ወዲ ድኻ" በለታ ብሕጫጨና ሰሓቐት። "ስቕ በሊ፣ ሃፍትን ምቾትን ብነጻ ተምጻእኩልኽስ፣ እስኺ ስለ ፍቕሪ ተዋግዒ ኣለኺ። ናተይ ምርጫ ኢኺ ትምርዓዊ፣ እንታይ ተምጽኢ ኢኺ" በለታ። ናይ ጸደይ ልመና ግን ልክዕ ኣብ እምኒ ከም ዝወደቐ ማይ ምንም ክመልሶ ኣይከኣለን። ኣብ ቐጻሊ ብዘይ ፍቓዳን ሓጎሳን ናይ መርዓ ስነ ስርዓት ተኻየደ። ናይቲ መንደር ሰባት ብናይ ሓዘኔታ ኣመለኻኸት ይርእይዋ ነበሩ። ግን ከዓ ብውሽጦም ጽባቐ እዩ ኣብዚ ዘብጽሓ እናበሉ ብውሽጦም ሕሹኽሹኽ ይስማዕ ነበረ። ጸደይ ብጣዕሚ ጽቡቕ ዝኾነ ክዳን ተኸዲና፣ ግን ከዓ ከም ዝተኣሰረት ዒፍና ተሰምዓ። ናብ ዘይትፈልጦ እስር ቤት ናብ እንዳ ኣይተ ክፍሌ ገዛ ተወሰደት። ናብቲ ገዛ እንትኣቱ እቲ ገዛ ብኹሉ ነገር ዝተማልአ እንትኸውን ብጣዕሚ ቁሪ ነበረ። ኣይተ ክፍሌ ብናይ በትሪ መደገፊ እናተደገፈ ብዝተረጋግዐ ተቐበላ። ናብ እዝና ቀርብ ኢሉ፣ "እዚ ናይኺ ገዛ እዩ" በላ ብጣዕሚ ውህና ብተመልኦ ድምጺ። "ከም ድሌትኺ ምዃን ትኽእሊ ኢኺ፣ ምንም ዓይነት ነገር ኣየድልየክን እዩ" በላ። ኣይተ ክፍሌ ከም በዓል ገዛኣ ዘይኮነ ከም ኣቦኣ እዩ ዝንከባኸባ ዝነበረ። ብኽብሪ የናግራ፣ ዝጎደላ ነገር ይምልኣላ፣ ግን ከዓ ምሸት ምሸት ናብ ነናይ ባዕሎም መደቀሲ እዮም ዝኣትዉ። እዚ ልውህና ካብ ክፍኣት ንላዕሊ ኣፍርሓ። ሓደ ምሸት ጸደይ ድቃስ ክወስዳ ኣይከኣለን። ናይ ኣማን ናፍቖትን ናይ ኣእምሮኣ ጭንቀትን ሰላም ክህባ ኣይከኣለን። ቀስ ኢላ ካብ መደቀሲኣ ተለዓለት። ናብ ናይ ኣይተ ክፍሌ መደቀሲ ዘለዎ መንደቕ ተጸግዐት። ልክዕ ኣብቲ በሪ እንትበጽሕ ካብ ውሽጢ ዝመጽእ ናይ ሕሹኽታ ድምጺ ሰምዐት። "ኣይ ገና ግዚኡ ኣይኮነን፣ ዓላማይ ገና ኣይወዳእኹን" ዝብል ንኣይተ ክፍለ ድምጺ ነበረ። "ሕዚ እውን ስስዕቲ ምዃና ይፈልጥ እየ። ንእሽተን ተወሳኺ ግዜ የድልየኒ ኣሎ። ጓለይ ካብኦም ምሉእ ብምሉእ ከላቕቕ ኣለኒ" ይብል። ጸደይ ኣብ መንደቕ ደሪቓ ተረፈት። ኣብቲ ዝቕጽል ሰሙን ንጸደይ ናብ ቢሮ ጸውዓ። "ጸደይ፣ ኣነ ትኽክለኛ ኣቦኺ እየ" በላ። ኣይተ ክፍሌ እውን ታሪኹ ምዝርዛር ጀመረ። ካብ ብዙሕ ዓመታት ናይ ጸደይ ኣዶ ሓንቲ ለዋህ ግን ከዓ ምልክዕቲ ኣፍቂርዋ ነበረ። ግን ከዓ ናይቲ በዓል ሃፍቲ ስድርኡ ካብ ደረጃና ንታሕቲ እያ ኢሎም ኣባረርዋ። ናይ ጸደይ ኣዶ ኣብቲ ሰዓት እሱ ጠኒሳ ነበረት። ግን ከዓ ኣዲኣ ብጣዕሚ ሓሚማ ነበረት። እሱ እውን ህፃን ቆልዓ ጸደይ ብሓደራ ንሰበይቲ ኣቦኣ ሂቡ ሓደ መዓልቲ ጓሉ ብክብሪ ንምውሳድን ቃል ኣትዩ ተሰደተ። ዓመታት ሓሊፉ እሱ እውን ሃፍተመ። ግን ከዓ ንጓሉ እንትረኽባ ብሰበይቲ ኣቦኣ ትሳቐይ ነበረት። ግን ከዓ ፊት ንፊት ክናገር ኣይከኣልኹን በላ። ንብዓት እናውሓዘ ኣይተ ክፍሌ ሳራ ብገንዘብ ተዘይኮይኑ ኣይትህብን በላ። ስለዚ ኣነ ልክዕ ከም ሓንካስ ኣምሲለ መርዓ ምኽንያት ገይረ ካብኡ ከውፅአኪ ወሰንኹ። ይቕረ በልኒ እዛ ጓለይ፣ ነዚ ምኽንያት እዚ ባዕለይ እየ ዝነበርኩ በላ። ጸደይ ንደቂቓት ዝኣክል ክትናገር ኣይከኣለትን። ካብኡ ንብዓት እናውሓዘት ኣቦይ ኢላ ሓቖፈቶ። ናይዚ ኩሉ ናይ ሓዘን እዋናት ዝሓለፈቶ ሓዘና ብሓደ ግዜ ናብ ደስታ ለወጠቶ። ብዙሕ ከይጸንሐ ኣቶ ክፍሌ ናይ ሓዳር ውዕል ኣፍረሰ። ብድሕሪኡ ምስ ዓጀብቲ ኮይኑ ናብ እንዳ ወይዘሮ ሳራ ኸደ። ወይዘሮ ሳራ እውን ናይ ቀደም ሰብኣያ ብህይወት እንትረኽቦ ብድንጋጸ ክትወድቕ ምንም ኣይተረፋን። ኣይተ ክፍሌ ክፍኣታን ጸደፍደፋን ንህዝቢ ኣጋሊጹ ዓይንኺ ክርእየካ ኣይደልን፣ ክሓዲት ኢኺ ኢሉ ኣባረራ። ኣብ መወዳእታ ሓደ ዓብዪ ድግስ ተዘጋጀወ። ኣብቲ ሽዑ ሰዓት ግን ናይ ሓጎስ ድግስ ነበረ። ኣይተ ክፍሌ ንጸደይ ጓሉን ካብ ልቡ ዝፈትዎ ኣብ ናይ ጸገማ ሰዓት ዝነበረ ንኣማን ብኽብሪ ኣመርዐዋ። ኣማን እውን ካብ ናይ ባንኪ ሰራሕተኛ ናብ ናይ ዓብዪ ድርጅት በዓል ዋና ኾነ። ጸደይን ኣማንን በዓል ሃፍቲ ናብ ዝተማልአ ገዛ ብፍቕርን ደስታን ምንባር ጀመሩ። ናይ ጸደይ ጽባቐ ካብ ብድሕሪኡ መርገም ኣይነበሮን። እኳ ደኣ ናይ ፍቕርን ተኣማንነትን ምልክት ኾነ። ሓደ ሓደ ግዜ ናይ ሓደ ሰብ ህይወት ንምትራፍ ንዕኡ ንምጽላእ መሲልኻ ትቐርብ ኢኻ። እዚ ሰብ እዚ ከምኡ ዓይነት ተግባር ፈጺሙ ኣሎ። ትኽክለኛ ዓላምኡ ክሳብ ዝፍለጥ ከም ሕማቕ ሰብ ተራእዩ እዩ። ዝኸፈሎ መስዋእትን ዝሓብኦ ምስጢርን ኸቢድ ዋላ ተኾነ፣ ንብዙሓት ሰባት ግን ካብ መወዳእታ ናይ ፍቕሪ ትርጉም ኣምሂሩ እዩ። ክቡራት ተመልከትና፣ ካብዚ ልቢ ናይ መንጠልጠሊ ታሪኽ እንታይ ትምህርቲ ወሲድኩም? ጽባቐ በረከት ድዩ ወይስ መርገም? ሓቀኛ ፍቕሪ ብሽግር ዝፍተን ምዃኑ ክንደይ ዝኣክል ተኣምኑ ኢኹም? ሓሳብኩም ኣብ ታሕቲ ኣብ ኮሜንት መውሃቢ ኣካፍሉና። እዚ ቪድዮ እውን ተፈቲኹሞ ላይክ ግበሩ። ናብ መብዛሕትኹም ሼር ብምግባር ናይ ብዙሓት ልቢ ንኽንካእ ግበሩ። ሓደሽቲ ተኾንኩም ከኣ ቻናልና ሳብስክራይብ ብምግባር ቤተሰብ ኩኑ። ብኻልእ ናይ ሃንቀውታ ታሪኽ ክሳብ ንራኸብ ደሓን ጽንሑ።